ጋመ ጸጉራ ተቖኒና፣ ሽፎን ጥልፊ በሊስተር ኪዳና፣ ኢደ እግራ ሒና ተሓኒና፣ ቀይሐ ጽልሚ ሕብርታት ወኒና፣ ቅናት ማርያም ከም ቀስተ ደበና፣ ጓል ሃገረይ መኽበሪት ኪዳና። ኣወላለ፣ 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 ላለ። ዕምባባ ሱፍ መስቀል ምስ ጸሓይ ምውዓላ፣ መድሃኒት እያ ፍቕረይ ከም መዓር ወለላ፣ ቅናት ማርያም ከም ቀስተ ደበና፣ ጓል ሃገረይ መኽበሪት ኪዳና። ኣወይ ላለ፣ ኣወይ ላለ። ትጽበየኒ ኣላ ፍቕረይ፣ ፍቕሪ ሓዚላ፣ ብሃንቀውታ ተማዕዱ ኮይና ናብ ቀበላ፣ ከም ጸሓይ ንግሆ ነፍሰይ ኣማሚቓ፣ ኣብ ማዕረስ ውዒለ ብሰላም ክኣትወላ፣ ዕጥቂ ኮይና ተበሪ። ሰላም ሰላም፣ ኣብ ኩሉ ዓለም ትርከቡ ፈተውትና፣ ብፍላይ ድማ ፈተውቲ ስነ ጥበብ፣ ዓመተ ራህዋ፣ ዓመተ ቅሳነት፣ ዓመተ ሰላም ክገብረልና ናይ ኩላትና ትምኒት እዩ። 2024 ተወዲኣ፣ 2025 ትመጸና ኣላ። ብሕጽር ዝበለ፣ እዛ ትመጽእ ዘላ ዓመት ጠጥዑሙ ተስምዓና ዓመት ትግበረልና። ኣሜን እምባ በሊ። ኣሜን። ኣሜን ፍቕረይ። ከመይ ኣሎ ኣውደ ዓመት? ብጣዕሚ ጽቡቕ። ኣውደ ዓመት ምስ ተሜ ሂፕ ሆፕ ወይ ምስ ብጣዕሚ ጽቡቕ፣ ብጣዕሚ ደስ ዝብል፣ በቃ ከምዚ ስን ኩሉ ሰብ ይፍጠረሉ። ኣሜን፣ ኣሜን። ዝመልአ እምበር ዝጎደለ የለን እንዳ ኪንግ ሰሌ። ግደፍ እባ ብሽመይ ጸውዐኒ፣ በታ ትፈልጥያ ተሜ ሂፕ ሆፕ። ኩሉ ሓደ ኢለ። ስለዚ እዛ ሕጂ ሒዘያ መጽየ ዘለኹ መደብ ካባና ናባና እያ ትብል። ምስዛ ትርእይዋ ዘለኹም ክብርቲ በዓልቲ ቤተይ፣ ኣደ ሰለስተ ደቀይ፣ ሕቶታት ኣቕሪበላ ኣለኹ። ኣነ ክሓታ እየ፣ እሳ ክትምልሰለይ እያ። እሳ ክትሓተኒ እያ፣ ኣነ ከኣ ክምልሰላ እየ። ሕጽር ዝበለት መደብ ንገብር ኣለና፣ ብምኽንያት ሓድሽ ዓመት እዩ። ካባና ናባና እያ ትብል ማለት እዩ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። እሞ ፍቕረይ፣ ሕቶና ዶ ክንጅምር? እሺ፣ ጽቡቕ፣ ደስ እንዳበለኒ። ኣጆኺ፣ እዚአን ኣይተፈራርሕ። ክስታይ ኣዳልየ ኣለኹ፣ ካምሲና ኣለዋ፣ ገለ ኣለዋ፣ ከከም መንፈዓትኪ። ኣፈራሪሕኻኒ እኮ። እሞ ድልውቲ ዲኺ? እወ፣ ድልውቲ እየ። ክንደይ እኳ ደኣ። ጽቡቕ። እዚኣ ትብርትዓኪ ኣይብልኒ፣ ግን ኣብዚ ዘለኽዮ ዕድመሲ ቅድሚ ሓዳርን ውላድን ምግባርክስ ገለ ገለ ደቂ ኣንስትዮ እንታይ ይብላ መስለኪ? ቅድም ተማሂረ፣ ሰሪሐ፣ ስርሐይ ምስ ሓዝኩ፣ ኩሉ ነገራት ምስ ኣደራጀኹ ናብ ሓዳርን ውላድን ክንኣቱ ኢና ዝብላ ብዙሓት እየን። ሕጂ ምስዚ ንስኺ ትኸድዮ ዘለኺ ናይ ሓዳር ጉዕዞሲ ከመይ ትብል ንስኺ? ማለተይስ ትሰማምዕሉ ዶ ንሱ? ክልተ ነገራት እንድዩ። ንኣብነት ሓንቲ ዝተምሃረት ጓል ኣንስተይቲ ዝተምሃረ ሕብረተሰብ እያ ከተጥሪ ትኽእል። ምምሃር ኣይጽላእን እዩ። በዚ ናተይ ክዛረብ ተኾይነ ግን ኣነ እቲ ናይ ትምህርቲ ኣብቲ ዝድለ ደረጃ ተዘይበጻሕኩ፣ እቲ ናይ ሓዳር ግን ኣብ ዝድለ ደረጃ በጺሐ። ንኣብነት ኣይ ሓዳር ኣይ ትምህርቲ ዝኾና ኣለዋ፣ መንጎ መንጎ ማለት እዩ። ኣይ ተማሂረን ግዜአን ተጠቂመናሉ፣ ኣይ ከኣ ወሊደን ሓዳረን ገይረን ግዜአን ዘይተጠቀማሉ። ኣነ ሕጂ ሓደ ምዕራፍ ዓጽየ ኣለኹ ናይ ውላደይ። ናይ ትምህርቲ ከኣ ሕጂ ክንደይ ንፉዓት ኣለዋ የሕዋትና ብዋትሳፕ ኣብ ገዛኽን ኮንክን ቆልዑት ሒዝክን ከምዚ ኢልክን ክሰርሓ ትኽእላ ኢኽን ብኦንላይን ክንደይ ኣለዋ፣ ንሪኦ ማለት እዩ። እዋ። ኣነ ኣብዚ ዘለኹ ዕድመ ወሊደ ሓዳረይ ብምግባረይ ብጣዕሚ ኣዝየ እየ ሕጉስቲ። ካልእ ዝተረፈ ኸኣ ካብ ንሕና ከማን ዘይኮናስ እቲ ቀንዲ ዝሕጎሰሉስ ወለድኻ እዮም። ንኣብነት ሕጂ ወለደይ ብጣዕሚ እዮም ሕጉሳት። ካብ ኣነ ነደይ ኣብዛ ዘለኹ ዕድመ ከይተምሃርኩ ኣብ ዝኾነ ነገር ሰሪሐ ክሰደላ፣ ወሊድኪ ሓዳር ጌርኪ ከምኡ ምበለት ማለት እየ። ኦኬ። ሕጂ ኣነስ ካብ እስኻስ እስኻ ዝዓበየ ትሕጎሰሉ እንዲ፣ ግን እቶም ወለድኻ ኸኣ ብዝዓበየ እዮም ዝሕጎሱ። ውላድካ ክርእዩ ኣብ ዝኾነ ሕብረተሰብ ናይ ኤርትራስ ውላድካ ደኣ መዓስ እዩ፣ ውላድኪ ደኣ መዓስ እዩ እዮም ዝብሉ፣ ብፍላይ ንጓል ኣንስተይቲ ማለት እዩ። እወ። እሞ ሕጂ እንታይ ትብልኒ ኣለኺ ማለት እዩ? እቲ ኣነ ከምዚ ኣብ ሓዳርን ኣብ ውላድን ምብጽሐይ ኣብዚ ዕድመ እዚ ዘሐጉስ እዩ። ብዓቢኡ ወለድና ሕጎሱ ትብሊ ኣለኺ። እቲኣ ዝሓተትኩኺ ሕቶ ከኣኒ፣ ቅድም ነብስና ክኢልና ሰሪሕና ኢና፣ ተማሂርና ኢና ገለ። እቲ ትምህርቲ እቲ ገለስ ክሳብ 38 ዝወስድ ተኾይኑ ኸ? ማለተይሲ ዶክተሬት፣ ፕሮፌሰር እናኾነት ክትከይድ እንድሕር ባህግን ድሌትን ኣለዋ ማለት እዩ፣ እታ ጓል ኣንስተይቲ ማለት እዩ። ስለዚ ሲ ኣነ ከም ናተይ ኣይድያ፣ ስራሕ ኣብ ዝኾነ ዕድመ ከተርክበሉ ትኽእል ኢኻ። ውላድን ሓዳርን ግን ኣብ ዝኾነ ግዜ ሲ፣ ብፍላይ ንጓል ኣንስተይቲ ምስቲ ዘለዋ ናይ ዕድመ ገደብ ሲ፣ ዘይከተርክበሉ ትኽእል ዝብል ግምት ኣለኒ ማለት እየ። ተረዲእኽኒ? ወላ እንዳተምሃረት እውን እኮ ክትወልድ ትኽእል እያ። ከምዚ ዝበልካ ሕጂ ናይ ዶክተር ገለ ክተብል ድሕር ኮይናስ እንዳተምሃረት ክንደይ ኣለዋ እኳ ንርእየን ኢና ማለት እዩ። እንዳተምሃራስ ክልተ ሰለስተ ቆልዑ ዘለዋ ንፉዓት የሕዋትናስ ኣለዋ። እንዳተምሃርካ እውን ክትወልድ ትኽእል ኢኻ። ጥራይ ግዜኻስ ብምንታይ፣ ጓል ኣንስተይቲ ብፍላይ ብምንታይ ግዜኣስ ክትጥቀመሉ እዩ እቲ ሕቶ ዘሎ እምበር፣ ሕጂ ንኣብነትስ ከይተምሃርኩ ስቕ ኢለ ኣይ ሓዳር ድሕር ገይረ ብዛ ዘለኹ ዕድመስ ጽቡቕ ነገር ኣይኮነን። ተማሂርካ ሓዳር ክትገብር ከኣ ክሳብቲ ዘሎ ጫፍ ክሳብ 30 40 ከኣ ተማሂረ ኣነስ ክወልድ እኽእል እየ ትብል ከኣ ኩሉ ናይ ኣምላኽ ናይ ጸጋ ትዕድልቲ ኣምላኽ እንድዩ። ሕጂ እንታይ ትብሊ ኣለኺ መስለኪ? ተማሂረን ሰሪሐን ሓዳርን ውላድን ከርክባሉ ክእላ እየን። ዝተማህረት ኣደ ወይ ከዓ ዝተማህረት ጓል ኣንስተይቲ ድማ ምሁር ሕብረተሰብ ወይ ምዕቡል ሕብረተሰብ ከዓ ክሃንፃ ይኽእላ እየን ትብል ኣለኺ። እዋ። ኦኬ። በቲ ሓደ ሸነኽ ከዓ እንታይ ትብል ኣለኺ? ቅድሚ ምምሃርካን ምስራሕካን እውን ኣብ ውላድ ምብፃሕካ ከዓኒ፣ ሓዳርካን ውላድካን ምግባር ከዓኒ እንተኸፍአ ኸፍአ ወለድኻ ይሕጎሱ ትብል ኣለኺ። እዋ፣ ሕጂ ጓል ኣንስተይቲ ብፍላይ ኣብ ኤርትራ ጓል ኣንስተይቲ ሓላፍነት ትስከም እያ። ነተን ስድረአን ዝኣልያ ንዖም ክብላ ዕድሜአን ድሕለፋ ድውክል ነገር ኣይኮነን። ምክንያቱ እሰን ኣዝየን ንፉዓት እየን። ዋላ ውላድ ተዘይክእሰባ ዝኾነ ነገር ተዘይከሳፋስ ንስድረአን እንዳኣልያሉስ ኣጥሬና ኣለዋ ማለት እዩ። ኣነ ነተን ብመልክዕኻ ብቁንጅናኻ ጌና እንዲ ከርክበሉ እየ። ጓል ኣንስተይትስ ጌና እየ ደለኹ ከርክበሉ እየ። ጽብቕቲ እንዲ ኣነ፣ ንዓይ ዝመስል ወዲ ሳቤናይ ከይስእን ንዐን ትውክል ዘረባ እያ እዚኣ ማለት እየ። ሳዋሮ ወላዲት ኣንበሳ ናይ ኣዴታት ክብሪ ተላቢሳ ቅልጽም ጎበዝ ኮይኑ ኦኬ። ኣነጺር ክለይ ኣለኹ እምበር፣ ዳርጋ ተጣባቂት ናይ ደቂ ኣንስትዮ ክኾንክ ነርኪ። በቲ ሓቂ እዩ። ዋላ ብ600 ክንካረጅ እሞኒ ድሓር ሽዑ ቀስ እዚ እናበልና ኩሉ ተዛሪበስ 6000 ሓሲበ ነይረ። ድሓን ኣብ ዘለዋ ክሳት ስኢልካ እዩ እኮ ካባና ናባና ኢልናያ እኮ፣ እታ ርእስቲ እኮ ካባና ናባና ኢልና። ኣብ መወዳእታ ኣብሪሂክለይ፣ ጽቡቅ ጌርኪ ኣብሪሂክለይ ማለት እዩ። እሞ ሕጂ ሓተካ ብል ኣነ ኸዓ። ንስኻ ትሓትኒ? ኣረ እዋ። ሕተትኒ። ግን ፍቓደኛ ኢኻ ደለኻ ማለት እዩ። ግርህ ኢልካ ኸዓ ተመለሰለይ። ሃረ ደሓን ኣጆኺ። ፍቅር ንዓኻስ፣ ኣብ ህይወትካ ሓደገኛ ትብሎ ሰብስ ከመይ እዩ? ማለተይስ ደስ ከኣካ ሰብ ወይ ሓደገኛ እዩ፣ ንዓይ ዝስ ከምዚ ሓደገኛ እዩ ትብሎ ሰብስ ከመይ ዓይነት ሰብ እዩ? ንዓይ ሓደገኛ ሰብ ከምዚ ጨካን ወይ ተንኮለኛ ወለ ገለገለ ኣይኮነን ማለት እዩ። ንዓይ ማለት እዩ እቲ ኣዝዩ ሓደገኛ ዝብሎ ሰብ ፈቲኑ ንኸይወድቕ ዝፈርህ ሰብ እዩ። ተረዲኽኒ? እዋ። ኩሉ ግዜ ኣብ ዓወት ክትበጽሕ እንተኾንካ እንድሕር ዘይትፍትን ኮንካ ኣይትወድቕን ኢኻ። እንድሕር ዘይትወድቕ ኮንካ ኸ ኣይትዕወትን ኢኻ። እንድሕር ዘይትዕወት ኮንካ ኸ ኣይክትህብትምን ኢኻ። እንድሕር ዘይትህብትም ኮንካ ኸ ኣይክትከብርን ኢኻ። ተረዲኽኒ? እዋ። እንድሕር ዘይትኸብር ኮንካ ኸ በቃ ኣይክትዝከርን ኢኻ፣ ኣይክትጠቅምን ኢኻ። እዚ ማለት እዞም ከምኦም ዓይነት ሰባት ዘይፍትኑ ሰባት ንኽዝከሩ ኢሎም እንታይ ይገብሩ መስለኪ? ነቶም 20 ግዜ ዝፍትኑ ዘለዉ ሰባት ንዕኦም ብሕሜታ ብወረ እናልዓሉ ህላውነቶም የረጋግጹ ማለት እዩ። ተረዲኽኒ? ብሓጺሩ ንስኻሲ ንዕኦም ሲ ዝመቀርካ ናይ ምንባሮም መድረኽ ኢኻ። ኣብ መወዳእታ ግን እቲ ዝፍትን እቲ ዝወድቕ ዝነበረ ሓደ መዓልቲ ይዕወት ማለት እዩ። ተረዲኽኒ? ናይ ብሓቂ። ሕጂ እንታይ ንምባል እየ? እዞም ከምዚኦም ሰባት ኣብ ወረን ሕሜታን ተሸጊጦም ስለ ዝነብሩ ኩሉ ግዜ ንዓኻ ንኣእምሮኻን ንግዜኻን ከምዚኣ ገይሮም እዮም ዝሕዙኻ። ክትምዕብል ኣይትኽእል፣ ክትልወጥ ኣይትኽእል። እታ ዘላ ተስፋኻ እዮም ዘባኽንዋ። ኣባህላይ ተረዲእኽኒ? እወ። ሕጂ ሰብሲ እንታይ እዩ ዘብል? ዋ ርጉም እንዲ እዚ፣ ዋ ተንኮለኛ እንዲ ኣይኮነን። ምኽንያቱ ሕሜታን ወረንሲ ማራ እዩ ጥዑም። ኣይትርህጸሉ፣ ኢንቨስት ትገብረሉ። ተረዲእኽኒ? ሕጂ ኣነ ከም ሰብ ኣብ ለውጢ ዝኣምን ሰብ እየ። ክልወጥ ደሊ ናብራኻ፣ ኩሉ ነገራትካ ማለት እዩ። ዋላ ላይፍ ስታይልካ፣ ደረጃኻ፣ ኩሉ ነገራት ትደሊኻ። ግን እንድሕር ደኣኒ ከምዚ ዓይነት ሓደገኛ ሰብ ከምዚ ኣነ ዝብሎ ዘለኹ እንድሕር ደኣ ምሳይ ተጸጊዑ ዝነብርን ዝኸይድን እንድሕር ኮይኑ ግን ኣነ ኣይልወጥን እየ ማለት እየ። ስለዚ እቲ ከምዚ ዝበልክኒ ሓደገኛ ሰብ ንዓይሲ እቲ ፈሪሁ ንኸይወድቕ ዘይፍትን ሰብ እዩ። ተረዲኣትኪ? እወ። 600 ክወስደን እሞ ኣብኣ ከለኺ ትምልእለይ። መሊሰያ ድያ ዋላ ኣይመለስኳን? መሊስካ ፍቕረይ። መሊስካ ሓዝ በል ቁርሲ። ዘረባ ጥራይ ጌራ። ደሓን ደሓን መቐሽሽ እየ ንዓኺ። እንካ ደሓን ዋ እንታይ መቐሽሽ በተሓቂ ባሻ። ኩልናታ ክንደይ ከምክረላ። እሳ ዋዕሮ ወላዲት ኣንበሳ ናይ ኣዴታት ክብሪ ተላቢሳ ቅርፅን ጎቦዝ ኮይኑ መተርኣሳ ኣብዛ ከብደይ ደሞ ክሕምብሳ ኣነ ባሕሪ ንሳ ድማ ዓሳ ባለ ሃገር ሃየ ንኾስኩሳ። ኣወላለ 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 ላለ። እስከ እዚኣ ሕቶ እዚኣ ኣብ ሓዳር ዝኣተዉ ሰባት ሕጉስ መንገዲ ህይወት ክሕልፉሲ እንታይ መልእኽቲ ክትሕልፊ ትኽእሊ? ማለተይሲ ኩሉ ግዜ ኣብ ሓዳርሲ ሕጉስ ኮንካ ክትነብር ትኽእል ዶ? እዋ ትኽእልን ፈረቓን ሕጂ ሶሪ ከሊፈክ እምበረይ ማለተይሲ መዓልቲ መዓልቲሲ ትሕጎሰሉ መንገድስ ኣሎ ዶ? ምክንያቱ ንሓዳርሲ ብፍላይ ወረ ቅድሚ ሓዳር ምግባርናሲ ንሓዳርሲ ከም መሳጅን ገይሮም ዝቆፅርዎ ነይሮም ንፈልጦም ሰባት ማለት እዩ። ገሊኦም ሓዳር ማለት ታማኝ ማለት እዩ። ከምዚ ናይ ዋሕስ እስር ምሽ ኣሎ ኣብቲ ከተማ ፋሕ ተብሎ ሽዑ ሰዓት 7 ይኣቱ ኣብቲ እስር ቤት። ሕጂ ከምኡ ገይሮም ይቆርፅዎ ኣለዉ። ዋላ ኣብ ገለ ምስላታት ናይ ኣቦታትና ምስላታት ኣሎ ሓዳር ሕዳር ገለ ብሉ። እስኺ ሕጉስቲ ዶ ምሳይ ምህላውኪ? እወ ብጣዕሚ ሕጉስቲ እየ። ብሕፅር ዝበለስ እዚ 7 6 ዓመት ኣይተፈለጠናን ሰለስተ ቆልዑ በፂሕና ገለ። እወ ናይ ብሓቂ። ዶ እጋገ ኣለኹ ድየ? ኖ ኖ ፅቡቅ ኣለኻ ፍቕረይ። ኣፈራሪሕኻን እኮ ዋላ ነቲ ሕቶስ ኣፈራሪሕኻን። ደስ ኢሉኒ። ፈትየ ድየ ክምልስ ወይስ ተገዲደ? ኣጆኺ። ዘይኮነ ከምዚ ክስታይ ሕጉስቲ ኣለኺ ገለ ከምዚ ብግዴታ ክስታይ እንተኣሽሙ እዚ ክስታይ ገይረ እያ ኦብሊጌሽን ይበሃል ከምዚ ከይተሓጎስኩ ኮይነስ ከም ክሕጎስ ከም ዘለኒ ጌርካ ኣቢልካያ ማለት እዩ። ኣነ ግን ድሓን ክምልሰልካ እየ ፍቕረይ ብሕፅር ዝበለት። እስከ መልስለይ። ናብ ኣምላክካ እንድዩ ምፅጋዕ ሓዳር ድሕር ጌርካስ ናብ እግዚኣብሔርካ ተተፀጊዕካ እቲ ዝበለፀ እዩ። ዝበለፀ ህያብ ናይ ኣምላኽ እዩ ማለት እዩ። ኣነ ሕጂ ንግሆ ተሲኤ ደቀይ ሰዓት 5 ሰዓት 5 እየ ትስእ ቃል ናይ እግዚኣብሔርን መዝሙር ናይ መዝሙር ሰምዕ ማለት እዩ። መዝሙር ትሰምዕ ሙሉእ መዓልቲ ሽዑ መንፈስ ቅዱስ ዘለኒ ኮይነ ይውዕል ማለት እዩ። ከምዚ ሓዳርካስ በቃ ናብ ኣምላኽካስ ብዓብይስ ናብ ኣምላክካ ክትገድፎ ኣለካ። ሕጂ ንኣብነት ኣነ ንግሆ ተሲኤ ቲክቶክ ኣብ ዩቲብ ኣብ ገለ ድሕር ኣትየስ ኣብ ቲክቶክስ ብዙሕ ሕማቓት ነገር ኣብ ዝኾነ እንተኣሽሙስ ብዙሕ ሕማቕ ነገር ኢኻ ትርኢ። ክስቶ ከምዚ ገይርዋ ክስቶ ቀቲልዋ ክስቶ ኣቢልዋ ኢኻ ትርኢ። ድሓር ሙሉእ መዓልቲ ናቶም ኢኻ ክትሓስብ ትውዕል። እቲ ክስቶስ ብከምዚ ኮይኑ እንተኣሽሙ ኮይኑ ኢኻ ትብል ትውዕል። ስለዚ እቲ ናይ ሓዳርካ እቲ ናይ ሓዳርካ ስኻ ማንስ ኣይትሓስበሉን ኢኻ ማለት እዩ። መዓልትኻ ዝተደፊኣ በቃ ትውዕል ማለት እዩ። ብናይ ኣምላኽ ግን ብናይ በስመ ኣብ ወመንፈስ ቅዱስ ኢልካ ብናይ ኣምላኽ መዝሙር ብናይ ኣምላኽ ቃል እንተውዒልካ ግን እቲ ዝበለፀ እዩ። ትፈልጥ ኢኻ ፍቅር ወፂና ገለ ዝኾነ ሻይ ክንሰቲ ገለ ዲነር ወፂናስ ቀልጢፍና ንመለስ ንመለስ እየ ድብለካ። ከምዚ ሓጎስ ኣብ ገዛ እዩ ደሎ። ሓጎስ ብኣምላኸይ ኮይኑስ ኣብ ገዛ እዩ ደሎ። ንዓይስ ከምኡ ኮይኑ ስማዓኒ ማለት እዩ። ኦኬ ፅብቕቲ ፅብቕቲ ናይ ብሓቂ ፅብቕቲ መሊስክያ መሊስክያ ኣለኺ። ደሓን ነብል ኢና። ካባና ናባና እዩ ተባሂሉ ዘሎ እዚአን ወሲድክየን ኣለኺ። ደሓር ናይ ምሸት ክትመልሲ እየን ኢኺ። ግርህ ኢልካ ሃበኒ። ሚልዮን። እሞ ኣነ ክሓተካ ፍቓደኛ ኢኻ ዘለኻ መስለኒ። ተዳሊኻ ኣለኻ ፍቕረይ? ተዳልየ ኣለኹ ኣጆኺ። ፍሽኽ እባ እሞ ዋላ ነቲ ተዓዘብትስ ገፅካስ ብሩህ ተኮይኑስ ደስ ኢልዎም መሊሱ ክብል እየ እምበር ከምዚ ኢልካ ኩርዕ ኢልካስ ከምቲ ናይ ተዋስኦ ዓይነት ገፅካ ትገብሮ ኣለኻ። ኧረ በጃኺ ኢለኪ። እዚኣ ከባድ ሕቶ እያ። ኧረ ሕተትኒ። ተዳሊኻ ኢኻ? ተዳልየ። ብቕንዕና መልሳ እዚኣ ኸ። ኣነ ፍቕረይ ኣብ ሓዳር ኣሸጊረካ ፈልጥ ዶ? ንኣብነት ከመይ ማለት ኣብ ሓዳር ዳ? ኣነስ ኣብ ሓዳርስ ኣሸጊረካ ይፈልጥ ዶ ወይ የሸግረካ ድየ? ንኣብነት ሰለስተ ቆልዑት ወሊድና ኣለና። እወ። ካብዞም ሰለስተ ቆልዑት ቤቢ ሻወር ገይረ ይፈልጥኒ ኢለካ ከዓ ይፈልጥኒ። ናተይ በርዝደይ እወ። በርዝደይ ዳ ኣይገበርና እንዲና። በርዝደይ ናይ ደቅኻ ጥራይ ኢኻ ትገብር፣ ናተይ ዘኪርካ ኣይትፈልጥን ኢኻ። ናትኪ ገበርኩ እንዴ? ናይዞም ሰለስተ ደቅኻ። በጃኸ ምስኦም ኣጸጊዐ ገለ ይገበርክልኩም? ብሕጂ እዚኣ ሕሰበላ። ሕጂ ግን ደሓን ክትገብረለይ ኢኻ፣ ኣብኡ ከለኹስ ይነግረካ ኣለኹ። ሕጅስ፣ ከመይ የሸግረካ ዶ? ኣነስ ማለተይ ኣብዚ ዘሎ፣ ብፍላይ ኣብዚ ዓዲ፣ ኣብዚ ኣዲስ ኣበባ ዘለናስ ካልእ ነገር እዩ ዘሎ፣ ካልእ ኢኻ ትርኢ። ሕጂ ንኣብነትስ እስኻስ ከም ስነ ጥበባዊ መጠን ከምዚ ዘሎ ሽምካስ፣ በቃ ወዛሕዛሕ ዛሕዛሕ ክብል ካልእ ክኸውን እዩ ዝግባእ ነይሩ። በቃ ከምዚ ኢልካ ወዛሕዛሕ ዛሕዛሕ ተበልካ። እሞ ትብለኒ ከለኻ ካብዚ ንላዕሊ ወዛሕዛሕስ እንታይ እዩ? ቡን እንዳፍላሕካ እኮ ዋላ ይበሃል ኖ፣ ኖ፣ እኮ። ትርኢ ኣለኻ እንዶ ፍቕረይ። ሕጂ ኣብ ቤቢ ሻወርስ ኣርባዕተ ሓሙሽተ ሽፎን ኣሎ። እዋ። ኣብ በርዝደይ ናተይ ከዓ ክልተ፣ ብዝሕፅር ዝበለስ ክልተ ክዳን ክገብር ይግባኣኒ። ግን ዝበዝሐ ናይ ደሓን ኣሸጊረካ፣ ኣነስ ኣሸጊረካ ፈልጥ ዶ? ግርህ ኢልካ መልሰሎም። ደሓን ብዝኾነ ንዓይ ኣሸጊርክኒ ትፈልጥን ኢኺ። ሓደ ነቲ ንእግዚኣብሔር ኣምላኽ ደመስግኖ ከማን፣ ጽቡቕ ትዕድልቲ እዩ ማለት እዩ። እዚ ናተይ ጸጋ እዩ ማለት እዩ። ተረዲኽኒ? ሰበይቲ ካብ እግዚኣብሔር እንድዩ ዝበሃል። ሕጂ እዚ ናተይ እቲ ዝዓበየ ብልጫይ ወይ እቲ ዝዓበየ ጸጋይ። ሓደ መዓልቲ ግን ትዝክሪ ተኾንኪ እንታይ ኢለኪ መስለኪ? ንሕናሲ ኢለኪ ማለት ከምዚ ትብልዮ ዘለኺ ኣብ ነፍሰ ጾር ኣብ ዝነበርኩሉ ኣብ ገለሲ ትርኢ ኢኺ ናይ ገለ ስነ ጥበባውያን ቤቢ ሻወር ክገብራ ከለዋ ዋላ ገለ ክገብራ ብጣዕሚ ገፊሕ ክገብርኦ ከለዋ ተዘራሪብና ነርና ኢና። እንታይ ኢለኪ? ከማን ደይኮነ ምስ ተሓርሰ ደይኮነሲ ኣብቲ 3 4 ዓመቱ ምስ ኮነ ሽዑ ንትምህርቲ ማለተይ ሲ ህፃን ሲ መሰረታዊ ቀዳመይቲ ዘድልዮ ኣብታ መጀመርያ ዝመሃረላ ማለት እዩ ኢንተርናሽናል ዓይነት ትምህርቲ ክረክብ እንድሕር ክኢሉ ማለት እዩ ኢለኪ። ስለዚ ንሕና ንደቅና ትፈልጢ ኢኺ ዕድልን ባናሄርን ሲ ኣብቲ ዝለዓለ ኢንተርናሽናል ብሪቲሽ ስኩል እዮም ዝመሃሩ ዘለዉ ማለት እዩ። ካሪክለም ናይ ዓዲ እንግሊዝ ማለት እዩ። ኣብዚ ምስ ክንደይ ሃብታማት ተጓኒፅና ገለ መልታት ገለ ኣመዝጊብና የእቲናዮም ማለት እዩ። ብዙሕ ኢንቨስት ጌርናሎም ማለት እዩ። ኣነ ዝኣምነሉ ማለት እየ። ኣክንዲ ናብ ከምኡታት ዓይነት ብዙሕ ወዛሕዛሕ ምባል ሲ ንደቅኻ ሲ ኣብ ኣእምሮኦም ኢንቨስት ምግባር ከምኡ ሓሳብ ስለ ዝነበረኒ ንዓኺ ከዓ ነጊረኪ ነይረ። ብከምኡ መሰረት ከዓ እቲ እንድሕር ኣጉዲልካዮ ሽዑ ንስኻ እንታይ ኢኻ ትገብር? እቲ ዘለካ ገንዘብ ናብቲ ናቶም ናይ ትምህርቶም ኢንቨስት ንምግባር ከዓ ይሕግዘካ ማለት እየ። ባላይ ተረዲኽኒ? ንሕና ግን ከም ብፍላይ ናይ ሓበሻ ሕብረተሰብ ማለት እየ፣ ከም ሕብረተሰብ ሲ ኣብ ጥምቀት ኣዝዩ ክገፍሕ ከም ዘለዎ፣ ኣብ ቤቢ ሻወር ኣዝዩ ክገፍሕ ከም ዘለዎ፣ ኣብኡ እንድሕር ኣጋፊሕካዮ ሲ ኣብቲ ንትምህርቲ ክትእትዎም ከለኻ፣ ኣብቲ መባእታ ትምህርቲ ክትእትዎም ከለኻ ግን ከመይ ጌርካ ናይ ABCD ሲ መቸም 60 70 ሽሕ ሲ ትበፅሕን ኢኻ። ማንም ክበፅሕ ዝደሊ ዝኾነ ሰብ ሲ ኣሎ ኣይብልን እየ። ንዘለዎ እኮ ፀገም የለን። ኩሉ ገፋሕፋሕ ኣቢሉ ደቁ ዋላ ኣብ ዝለዓለ ደረጃ ከምህሮም ይኽእል እዩ። ምክንያቱ ወዲ ሰብ ሲ ብኩሉ ፃዕሩ ፅቡቕ እንተረኣየ እዚ እውን ውህበት እግዚኣብሔር ይበሃል እዩ። ተረዲኽኒ? ግን ከምዚ ከማና ስነ ጥበባውያን ሎሚ ትረክብ ፅባሕ ይጓዳደለካ፣ ገለ ምሽ ኣሎ ሲ ብዙሕ ውረድ ደይብ እዩ ዘሎ ኣብ ስነ ጥበብ ማለት እዩ። እሱ እናሕለፍካ ከተብቅዕ ሲ መሊስካ ከዓ ኣዝዩ ገፊሕ እንድሕር ጌርካዮ ሲ፣ ሽዑ እቶም ደቅኻ ኣብቲ ዝድለ ደረጃ ክበፅሑ ይክእሉን እዮም። ምክንያቱ ህፃን ማለት መፃኢ ናይ ሓደ ሃገር ወይ ከዓ መፃኢ ናይ ሓደ ህዝቢ እዩ ማለት እዩ። ንነብሶም ኮይኖም ስድሮም ኮይኖም ንሃገር ክኾኑ ይኽእሉ ማለት እየ። ተረዲኽኒ? እንድሕር ዳ ብዝግባእ ሓብሒብካዮም ማለት እየ። ኣብቲ መጀመርያ እዋን ማለት እየ። ሕጂ ብኸምኡ፣ ንስኺ እውን ኣሸጊረካስ ኣይፈልጥን እየ ማለት። እወ፣ ንዓይ ደኣ ኣሸጊርክኒ ኣይትፈልጥን ኢኺ። በቃ እቲ ኩሉ ነገራት ከም ዘየሸግረካ ብምንታይ ድየ ትፈልጥ? ኣነ ብነብሰይ ማለት እየ። ንዓኻስ ከም ዘየሸግረካ ከማት ንነብሰይ ሓፍ ከብላኻ ባዕለይ። ክንደይ ግዜ ሰብ ክምግሰካ። ንኣብነት እዚ ክሪስማስ ክትገዝእ ኢልካ ኸድካስ? እዚኣ ናይ ዓባይ ብሓቂ ክሪስማስ ኣጽኒሐልካ። እወ። ናይ ብሓቂ እዚኣ እውን ናይ ብሓቂ በዚ ሎሚ እቲ ክሪስማሳት ብዙሕ ኣሽሓት እዩ ዘሎ፣ ግን ቆልዑ ንክሕጎሱ ናብራ ባላንስ ንምሕላው ኢልኪ እዚኣ ዝገበርክያ። እዚኣ ሕጂ በቃ ሓንቲ ቆጽሊ ተማላእ ኢልክኒ፣ እዚአን ኣብኣ ከለኺ ዚግዛግ ጌርኪ ሰሪሕክየን ማለት እዩ። ናይ 30,000 እዚኣ። እዚኣ ናይ 30,000 ኣይኮነትን። ናይ 1,600 ማለት እዩ። ብር ናይ 1,600። እወ፣ ግን በቲ ዋጋ ድሕር ከይድካ እኳ 30,000 እዩ፣ ግደፍ እባ። እወ፣ ግን እንታይ እዩ፣ ጽቡቕ ነገር ኣነ ንዓይ ደስ ዝብለኒ ማለት እዩ፣ ከም ተመስገን፣ ኣሎ በቃ፣ ንፈላለ ኢና በቃ። ኣብቲ ገለ ሰብሲ ንቁጽልቲ፣ ንገለ ንዝሓልፍ እዋናት ሲ ብዙሕ ኢንቨስት ገብሩ። ኣነ ዝኣምነሉ ግን ንምንታይ ኢኻ ኮርስ ደይትወስድ? ትመሃር፣ ዋላ ናይ 3 ወርሒ ትመሃር። ዝኸፈልካ ከፊልካ፣ እቲ ክኽፈሎ ዘለዎ ነገራት ተኸፍለሉ። እቲ ከምዚ ዘብለጭልጭ ነገራት 30,000 ሂብካ ገረብ ዓመት ዓመት ክትጥቀመላ ትኽእል ኢኻ፣ ግን ክሳዕ ክንድኡ ገለ መለታት ገለ ንዓይ ኣይረኣየንን እዩ ማለት እየ። እዚኣ ዝገበርክያ ንዓይሲ ብጣዕሚ ዓቢ ነገር እዩ ማለተይሲ፣ ገንዘብ ሴቭ ክገብር ኢለ ዘይኮንኩ ዝዛረበኪ ዘለኹሲ፣ እቲ ከምኡ ምሕሳብኪ እውን ንዓይሲ ዓቢ ሩፍታ እዩ ማለት እዩ። ተረዲኽኒ? በዚኣ በዚ ኣጋጣሚ ከኣንስ ገዛ ገዛ ከይደስ ክሰርሕ ከም ዝኽእል፣ ካብ ስራሕ ከም ማጸለዮ ከለኻ ሓብረኒ። ዋይ፣ ኣማዕዲኻ ክትሪኣ ከለኻ እኮ ከምዚ ዓባይ ገረብ እያ ትመስል። ብፍላይ ልቺ ጠፋፍእ ኣቢልካ ገለ በለታት ገለ ገለ። ፍቕረይ ናይ ብሓቂ ንዓይ ኣየሸገርክንን። ኣብዚ ዝሓለፈ 6 7 ዓመት ኣምበሽ ከማን ብዙሕ ነገር ሓጊዝክኒ ኢኺ። ከመስግነኪ እውን እደሊ። Thank you። እንታይ ዝብል ጽሑፍ ርእየ ነይረ መስለኪ? ጥበበኛ ሰበይቲሲ ካብ እግዚኣብሄር እያ ይበሃል። ንስኺ ኸኣ ተጣቢብኪ ነዚኣ ክሪስማስ ዋጋ 30,000 ዝነበረ፣ ናይ ዋጋ 30,000 ብ1,600 ጣዕጣዕ ኣቢልካ። ኣነ እኮ ሰንቢደ በቃ። መጺእ ኢሎም ምስ ረኣኹ እኮ ሰንቢደ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሓድሽ ዓመት። ክቡራት ተዓዘብትና ፈተውትና፣ ከመይ ኣለና? ነዘናግዓኩም ኣለና ዶ? ደጊመ ደጋጊመ ርሑስ ሓድሽ ዓመትን ልደትን ይግበረልና። ዓመተ ሰላም፣ ዓመተ ቅሳነት፣ ዓመተ ራህዋ ከኣ ይግበረልና። ኦኬ። ሕጂ ኣነ እየ ክሓተኪ። ትቐድሕለይ ዲኺ ዋላ ክሓትት? እዋ፣ ትዝሓልባ ሕጂ እታ ሕቶ ክብድ ክትብለኪ ትኽእል እያ ኢለ። እሞ ንዓኻ ዶ ከቢዳትካ ንዓይ? ሕራይ በሊ። ትሓትት ኳላ። እታ ሕቶ ከይትኸብደኪ ኢለ እንዴ ደሓን። ደሓን ፍቕሪ ኣጆኻ። እስከ እዚኣ ሪል፣ እዚኣ ሪል እያ። ሰምዕኒ ዶ ትህሉ እወ፣ ትኾኒ? ሰምዓካ ኣለኹ ፍቕሪ። ሰምዕኒ ኣለኺ ምሽ? ዋ። እወ፣ ኖ፣ ኖ፣ እዚኣሲ ትኽክል እየ ዝሓተኪ ዘለኹ ማለት እዩ። ጸገም የለን። እወ። ኣነሲ እቲ ቀንዲ ሌላና ኣብቲ 2017 እንዲ ሕጂ። እንካ ፍቕሪ። እወ፣ እሺ፣ እሺ። እወ፣ እወ። ሕጂ እንታይ እየ ክብለኪ ደልየ፣ ኣብ ልብኺሲ ጠምበላሕ ኢለ ዝኣተኹሉ ማለተይሲ፣ ብኸመይ ኢኺ፣ ብሃብተይ ዲኺ ወይ ብገንዘበይ ወይ ብጥበበይ ወይ ብዝናይ ወይ በቲ ዘሎ ግርማ ሞገስ ብገለ ገለሲ፣ ብኸመይ ከም ዝኣተኽሲ ክትገልጽለይ ንዓይ? ማለት ኣግፋሕ ኣቢለ እየ ዕድላት ድህበኪ ዘለኹ። ማለተይሲ ብዝናይ ድዩ ወይስ ብጥበበይ ድዩ ወይ ብገንዘበይ ድዩ ወይ ብሃብተይ ድዩ ወይ በቲ ዘለኒ ግርማ ሞገስ ድዩ? ማለትሲ ብምንታይ ኢኺ? እወ፣ ፍቕረይ ክገልጸልካ ኒኻ ደሊኻ ኣለኻ። እወ። ኣድምቕ ኣቢልካ ኒኻ ደለኻ። ግንስ ሕጅስ፣ ደሓን ዋላ ንስኻ ከኣ ከምኡ ኢልኪ መዓስ ኢኻ ኣብ ልበይ ጠምበላሕ ኢልካ ብኸመይ ኢኻ ገለ ኢልኪ ስሕተትኒ ከምታ ዝሓተትኩኺ። ነ፣ ነ፣ ደሓን ደይ ምልሰልካ እዚኣ እኮ ቀላል ነገር እያ። ኣብ ዝና ገለ ትፈልጠኒ ኢኻ ኣነ። ዝና። ንዓኻ ከም ተሚ ሂፕሆፕ እየ ፈልጠካ እምበር ከም ስለ ዝና ዘለካ ኣይኮንኩን። ብዝና። ኣብ ሃብቲ ኸኣ ፍቕረይ ማለተይሲ እወ። ኣብ ናይ ዓድና ስነ ጥበባውያንስ ኣየናይ ገዛ ደግዝእ ወይ ኣየናይ መኪና ደግዝእ ሃብቲስ ኣይረኣኹን። ኖርማል እዩ። ማለተይሲ ከም ኖርማል ሰብ ኢኻ ማለት። ካት፣ ካት ካሜራ። እንተና። ዋ፣ ስምዕኒ፣ ካብ ኩሉ ክስእን ኣነ? ዋ፣ ካብ ሃብቲ፣ ሃብቲ፣ ካብ ዝና፣ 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 ካብ ጥበብ፣ ጥበብ፣ ዋ። ኣበይ ደኣ፣ ደቂ ኣንስትዮ እኮ ኣብዘን ኣርባዕተ ኢኽን ዘለኽን እኮ። ንወዲ ክትመርጻ እንድሕር ኮንክን እኮ፣ ወይ ሃብታም ክኾን ኣለዎ፣ ወይ ዝና ህልዎ፣ ወይ ጥበብ ህልዎ፣ ወይ ንዓ፣ ከዓኒ፣ ንዓ፣ ብሰንኪ ሓደ ክልተ መልክዕ ህልዎ። ንኩለን ደቂ ኣንስትዮ ኣይተብል። ብሰንኪ ሓደ ክልተስ ኩለን ደቂ ኣንስትዮስ ብገንዘብ፣ ብመልክዕ፣ ብገለ፣ ብግርማ፣ እወ። ስ ብላ ኣይኮናን። ብጥበብ ኩለን ስ ከምኡ ኣይኮናን። ብዝና ብጥበብ፣ ገለስ? ብጥበብ፣ ብዝና፣ ብመልክዕ ገለ ትብሎ ኣለኻ፣ ሰው ወላ ሓንቲ። ኩለን ደቂ ኣንስትዮስ ከምኡ ኣይኮናን። ንኩለን ደቂ ኣንስትዮ ወኪልካስ ኣይትዛረብ። እሞ ናበይ ደኣ እሞ ክትብላ እሞ እንድሕር ደኣ ነዘን ኣርባዕተ እዚአን ኣይትሕረቕ እባ እሞ ኖ፣ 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 ፍቅር ንዕመኒ። ኣነ እኮ ምርጫ ክትረኽቢ ኢለ እየ እኮ እምበረይ፣ ዝና ኢለኪ፣ ሃብቲ ኢለኪ፣ ግርማ ሞገስ ኢለኪ፣ ጥበብ ኢለኪ። እሞ ፍቕረይ እሞ ኣነ ክምልሰልካ ዶ እሞ ወይስ ክስእን ኣነ፣ ኣነ ክስእን? ካብ ኣርባዕተ ሕራይ ክስእን? ብሃብቲ፣ ብሃብቲ ርእየልካ። ግርማ፣ ግርማ ሞገስ ኢኻ። ደሓን በል፣ ሕራይ፣ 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 ደሓን፣ ደሓን፣ ደሓን። ሕራይ፣ ደሓን፣ ብምንታይ? እሞ እዚ ኩሉ ተዋሊድናን ተዛሚድናንሲ፣ ብምንታይ ዳ መቕርብተይ እሞ ነይራ? እቲ ሓቂ ትፈልጣኒ ኢኻ። ኣራይ፣ እሺ፣ እሞ እንታይ እያ ነይራ እታ ሓቂ? ንዓኻ ብቅንዕናኻ ማለተይሲ ኩሉ ነገር ኣብቲ ዝፈለጥኩኻስ በታ ቅንዕናኻ፣ ካልኣይ ከኣ ኣብ ልዕለይ ብዘለካ ኣረኣእያ። ኣነስ እሞኒ ካብቲ ኩሉ ትብልዮ ዘለኻ ሃብትን ዝናን ጥበብን ገለን ገለን ገለንሲ ቅንዕና እዩ ረቲዑ ማለት እዩ። ቅንዕናይሲ ረቲዑኪ? እወ። ዋይ። ተሸረጥ ኢልካ እዩ። ኣነ ኸኣ ስታይ እስከ ኮይነ ካብ ኩሉ ስኢነሲ። ዋይ፣ ስቕ ኢልካ እዩ ገለ ኢለ ድምለሳ ድየን እዘን ገዘት ወይስ ድምለሳ ድየን? ካባና ናባና እኳ እያ። እታ ኣርእስቲ ናይዛ ክስታይስ ካባና እሞ ናባና እያ። ካባይ ናብ በዓልቲ ቤተይ ተልክኻ እቲ ዝበለጸ ንዓይ ከኣ ወግዓዊ ኮነለይ ፍሉጥ ነገር። ግን ክንቀየር ክቡራት ፈተውትና፣ ከመይ ይኸይድ ኣሎ ዕላል ሰብ ሓዳር? ዕስል ክብላ ኣብ ዳሳ ወለላ፣ ኩሉ ናታ ክንደይ ክደምቀላ፣ ርጋጽ ብዕራይ ዝልል ዘለላላ፣ ኩሉ ናታ ክንደይ ከምክረላ። ንሳ ዋዕሮ ወላዲት ኣንበሳ፣ ናይ ኣዴታት ክብሪ ተላቢሳ፣ ቅልጽም ጎቦዝ ኮይኑ መተርኣሳ፣ ኣብዛ ከብደይ ደሞ ክሕምብሳ፣ ኣነ ባሕሪ ንሳ ድማ ዓሳ፣ ማለ ሃገር ሃየ ንኾስኩሳ። ሕጂ እንታይ ድየ ክሓተኪ ደልየሲ፣ ማለትሲ ኣብዚ ሕጂ እዋንሲ ብቕንዕና ወይ ቅንዕና ናይቲ ወዲ ወይ እምነት ናይቲ ወዲ፣ ሓልዮት ናይቲ ወዲ ሪኣሲ፣ ጠቕላላ ሓዳርን ናብራን ትገብረሉ ደቂ ኣንስትዮሲ ይህልዋ ዶ ትብልየ? ማለት እቲ ግዜስ ከምዚ ንርእዮ ኢና። ብዙሓት ኣሕዋትና ኣብ ደገ ይኹኑ፣ ኣብ ዝኾነ፣ ኣብ ዝሃለዉ ሃልዮምሲ ብዙሕ ዋጋ ከፊሎም ንዘምጽእወን፣ ብዙሕ ዋጋ እናኸፈሉ ምስ ሙሉእ ቅንዕናኦምን ምስ ሙሉእ ሓልዮቶምንሲ ብዙሕ ዋጋ ይኸፍሉ። ኣንበሽ ከማንሲ ብገንዘቦም ከማንሲ ብዙሕ ዋጋ ይኸፍሉ። ተረዲኸኒ? ኣብ ዝኾነ ሜድያታት ትሰምዖ ማለት እዩ። ሕጂሲ ብቕንዕና ትብልዮ ዘለኺ፣ ዋላ ኣብ ልዕሌኺ ዝነበረና ኣረኣእያ እውን ጽቡቕ ዋላ እንተነበረሲ፣ እዚስ ጥራይሲ ኣኻሊ ዶ ትብልዮ? ኣሎ። ኣብዚ ሎሚ ግዜስ ቅንዕና ኣሎ። የለን ከኣ ክትብል ትኽእል ኢኻ። ኣነ ሕጂ ክልተ ኣዋልድ እፈልጥ። ኣብዚ ዘሎ ግዜስ ንሓዳር ክገብራ ዝደልያ፣ ብቕንዕና ዝኸዳ ኣለዋ፣ ከምኡ ዝደልያ ኣለዋ። ንገንዘብ ኢለን እንተኣሽሙ ዝኸዳ ከኣ ኣለዋ። እዚ ኩሉ ሰብ ዝፈልጦ ማለት እዩ። ንገንዘብ ኢለን ዝኸዳ ኣለዋ፣ ብቕንዕና ከኣ ሓዳርን ውላድን ዝደልያ ከኣ ደቂ ኣንስትዮ። ኣነ ክልተ ኣዋልድ እፈልጥ። ንኣብነት እስኻስ ኣብ ደገ ድሕር ተቐሚጥካ፣ ኣነ ንስኻን ደይንፋለጥ ንኾን፣ ብዝኾነ ነገር ተፋሊጥና፣ ኣብ ዝብጻሕ ንኽንበጽሕስ፣ ኣነ ብሓደ ገዛ፣ ኣብ ኖርማል ገዛ ደቕመጥ ነይረ፣ ንኣብነት ናይ 5,000 ትኸውን፣ ንዓቕሚ ነብሰይ ማለት እዩ። ድሕር ደቕመጥ ነይረ፣ እስኻ ልዕሊ ዓቕመይ ትሰደለይ ድሕር ኮንካ እቲ ገንዘብ፣ ግድን እየ ካብቲ ናብ ካልእ ነገር ክኸይድ። ኣሽንኳይ ንዓይስ፣ በዚ ሎሚ ዘሎ ግዜስ፣ ዋላ ስድራና ንገንዘብ ዝደልይሉ ግዜ እዩ በጺሑ ዘሎ። ኦኬ። ሕጂ ኣነ ከምቲ ዝነበርኮ ደይኮንኩ፣ ከም ገዛይ ደይኮንኩ ክነብር ዝኽእል፣ ድሕር ስኻ ብገንዘብ እንተኣሽሙ ትቕይረኒ ኮንክ፣ ዘይፈልጦ ነገር ተፍልጠኒ ኮንካ፣ ከም ገዛይ ደይኮንኩስ ከም ጎረቤት እየ ክነብር ዝኽእል ማለት እዩ። ጽቡቕ እንድዩ፣ ገንዘብ ምስዳድ ጽቡቕ እንድዩ፣ ግን ኣብ ምንቲ ምንታይ ከተጥፍኦ፣ ንምንቲ ምንታይ ከትሰዶ? እቲ ሓደ ሰብሲ ክሰድድ ከሎ ካብ ደገስ፣ እዚኣን እዚኣንስ ንኸምዚ ከምዚ፣ እዚኣን እዚኣን ከኣ ወይ ንስድራይ ወይ ንኣሕዋተይ ድሕር ኢሉ፣ እታ ጓል ኣንስተይቲ በታ ዓቕማ እያ ክትከይድ ትኽእል። ድሕር ዘይተኣደነ ገንዘብ መጺዋ ግን ግድን እያ፣ ኣነ ንመሓዙተይ ክመስል፣ ግድን እየ ደሊ፣ ግድን እየ ከኣ ክደሊ። ምኽንያቱ በይነይ እየ፣ ድውጠኒ የለ፣ ገለ የለ፣ ግድን እየ ክደሊ። ኣለዋ ከኣ ንፉዓት፣ ብስነ ስርዓት ገንዘበን ተጠቂመናሉ፣ ዋላ ኣሽሓት ገንዘብ ይምጻእ፣ ካብዚ ይምጸእ ንዐን ኮይነስ ንስድረአን ንኽርእይወን ናብዚ ደምጽኡ ኣለዋ። ክንደይ ንፉዓት ደቂ ኣንስትዮ ከኣ ኣለዋ። ማዕሪኡ ከኣ ክንደይ ከኣ ብገንዘብ ካልእ ዓይነት ክኾና፣ ርእየንኦ ደይፈልጣ፣ ገይረንኦ ደይፈልጣ ካልእ ዓይነት ከኣ ክኾና ከኣ ደቂ ኣንስትዮ ኣለዋ ማለት እዩ። ስለዚ ደቂ ኣንስትዮስ ክልቲኤን ማለት እዩ። ብሓጺሩ ሲ ሪሰርች ጌርካ ምባል እዩ በቃ። ሪሰርችስ ክትገብር ኣለካ። ተረኽበ ኢልካስ ከተብል ኣይትኽእልን ኢኻ። ወይ ንልምዓትካ ወይ ንጥፍኣትካ እዩ ማለት እዩ። ኣብ ኣካይዳ ናይቲ ሰብ ይምርኮስ ማለት፣ ናይቲ ወዲ ተባዕታይ ሰብ ኣካይድኡ። ኣብ ኣካይዳ ናይቲ ወዲ ተባዕታይ ይምርኮስ ማለት እዩ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። እምበኣርከስ ክቡራት ፈተውትና፣ ክዳን ኢና ቀይርና እምበር ገዛ ኣይቀየርናን። በቲ ነርና በዚ መጺና ኣለና ማለት እዩ። ዝኾነ ምድንጋር ከይፈጥረልኩም ኢለ እየ። ሕቶታት ኣብ ቦትኡ እዩ ዘሎ። ሓንቲ ሓሳብ ኣላትኒ። ሕጂ እታ ሓሳብ እንታይ እያ? ግጥሚ ኣላትኒ፣ ክልተ ማይ ቤት እየን ዘለዋ። ኣብተን ክልተ ማይ ቤት ግን፣ በበይነን፣ ስምዒታት ዘለወን ጽሑፍ እየን። ኣይ ቲንክ ግጥሚ ይፈቱ እየ ገለ ኢልክኒ ነርኪ። እዋ። ኦኬ፣ ሕጂ ኣነ ከንብበልኪ እሞኒ ንምንታይ እየ ጽሒፈያ፣ እንታይ ክብል ከም ዝደለኹስ ክትገልጽለይ ኢኺ ማለት እየ። ከምቲ ኩሉ ግዜ ትብልኒ ግጥሚ ፈቱ እየ እንዲ ክትብልኒ፣ ሕጂ ምፍታውን ምስትምቓርን በበይኑ እዩ። ኣብዚኣ ሒዝክኒ ኣለኺ ምሽ? ሕጂ ስለ ትፈትዎ ወይ ብራራ ስለ ዝወደአ ወይ ገገ ስለ ዝወደአ ሲ ተስተማቕሮ ማለት ኣይኮነን። ሒዝክኒ ኣለኺ ዶ? እወ፣ እወ፣ ሒዘካ ኣለኹ። ገንዘብ ዶ ክገብረላ? ሒዘካ ኣለኹ ፍቕሪ። ወይስ መፂኻ ሒዘካ ኢኻ ደሊኻ ደለኻ? በቃ 1000 ገይረላ ኣለኹ። ንኺድ በሊ። ጽቡቕ። እዚኣ ብትኽክል ክትትርጉምያ እንድሕር ክኢልኪ ናይ ብሓቂ ማለት ከምዚ ዓባይ ጽሕፍቲ ገለ ኮይና ኣይኮነትን፣ ግን ኣብ ሓደ ህሞት ከለኹ ዝጸሓፍክዋ እንድያ። ሕጂ ኦኬ። ክልተ ንብዓት ኣብ ሓደ ህሞት። ክልተ ንብዓት ኣብ ሓደ ህሞት። ኣሎኒ ንብዓት ዘይቋጻጸሮ ንደገ ዘውጽኦ ብኹርዓት። ብናይ ሓበን ትብዓት ጓል ሃገረይ ኢለ ርእሰይ ዘቕንዖ ንዓለም ስዒራ ኢለ ብሓጎስ ክድሰት ኣየወ ዝኾኖ። ኣለኒ ድማ ንብዓት ኣሕ እናልኩ ኣብ ውሽጠይ ዝዓቑሮ ምስ ቀብሪ እታ ሄዋን ንብዓተይ ዝቐብሮ። ክልተ ንብዓት እዩ ንብዓተይ ኣብ ቃንዛን ደስታን ዝመቓቐል ልበይ። መስተንፈሲ ይስእነሉ እምበር ይሓጽረኒ ትንፋሰይ። እቲ ሓደ ንብዓት ብሓበን ዝፈስስ፣ እቲ ካልኣይ ንብዓት ብጓህን ሓዘንን ሕልናይ ዝኸስስ። ክልተ ንብዓት ኣብ ሓደ ህሞት። ሕጂ እንታይ እየ ክነግረካ? ትነግርኒ? ሕጂ እዛ ኣጸሓሕፋይ እዚኣ ከምቲ ዝበልኩኺ ክልተ ንብዓት ኣብ ሓደ ህሞት ማለተይሲ ሜይቢ ፌስቡክ ርኢ ነይረ ኸውን፣ ሜይቢ ገለ ነገር ሃንደበት ይርኢ ነይረ እሞ ክልተ ኣጋጣሚታት ምስ ረኣኹ ዝጸሓፍኮ ጽሑፍ እዩ ማለት እዩ። ሓንቲ ግዜ ክደግመልኪ እሞኒ። እሺ፣ ድገመለይ እስከ። ኣስተውዕሊ። ክልተ ንብዓት ኣብ ሓደ ህሞት። ህሞት ፈሊጥኪ ኣለኻ ምሽ? ኩነታት ማለት ሲቹዌሽን። እዋ። ኦኬ። ኣሎኒ ንብዓት ዘይቋጻጸሮ ንደገ ዘውጽኦ ብኹርዓት ብናይ ሓበን ትብዓት። ጓል ሃገረይ ኢለ ርእሰይ ዘቕንዖ ንዓለም ስዒራ ኢለ ብሓጎስ ክድሰት ኣየወ ዝኾኖ። ኣለኒ ድማ ንብዓት ኣሕ እናልኩ ኣብ ውሽጠይ ዝዓቑሮ ምስ ቀብሪ እታ ሄዋን ንብዓተይ ዝቐብሮ። ክልተ ንብዓት እዩ ንብዓተይ ኣብ ቃንዛን ደስታን ዝመቓቐል ልበይ። መስተንፈሲ ይስእነሉ እምበር ይሓጽረኒ ትንፋሰይ። እቲ ሓደ ንብዓት ብሓበን ዝፈስስ፣ እቲ ካልኣይ ንብዓት ብጓህን ሓዘንን ሕልናይ ዝኸስስ። ክልተ ንብዓት ኣብ ሓደ ህሞት። ሕጅስ ብናትካ ድየ ክገልጾ ዘለኒ? ምርዳእ ብናተይ። ሕጂ እንታይ ኣሎ መስለኪ? ኣነ ካብ ናትኪ እንደ ተበጊሰ ነይረ፣ ግጥሚ ብጣዕሚ እየ ዝጽለል፣ ብግጥሚ ኖ፣ ኖ፣ እየ ኣብዛ ግጥምኻ ሕጅስ ንኣብነትስ እዛ ናትካ ግጥምስ ብናተይ ኣብቲ ናይ ህይወተይ ዘጋጠመኒ ወይ ኣብቲ ትኸዶ ናይ ናብራ ዝኾነ ነገርስ ብኸምኡ ዶ ክገልጻ ክፍትን ዶ? ብደስ ዝበለኪ ግለጽያ። እስኻ ብምንታይ ጽሒፍካ? ብናትካ ክስታይ ዶ? እሱ እኮ ኣነ በቲ ኣነ ናተይ፣ እዚ ናተይ ስምዒት እዩ እኮ። ኣብ ውሽጠይሲ ብደገ ዘውጻእክዎ ንብዓትን ንውሽጢ ቀቢረ ዝቐበርክዎ እሞ ደሓን ንብዓትን በታ ናተይ ክገልጽ ክፍትን እየ። እምበር ከቢዳትኒ እንድያ ኣላ። ፈትየ ኢልክኒ ነርኪ ኢለ ኣነ እቲ ግጥሚ እኳ እየ እዎ፣ ግን ስለ ዝፈተኻ እኳ ሰብሲ በብናቱ መግለጺ ኣለዎ። እዋ። ሕጂ ብናተይ ዶ ክገልጽ? ገልጸልካ ዶ ብናተይ? እዎ ግለጽለይ፣ ግን ኣነሲ እንታይ ይመስለኪ ሕጂ ንሕና ተፋለጥና እንዲ ደኣ ድመስለኒ ነይሩ። ዋይ። ክላ፣ መዓት እዩ ኣሎ፣ መዓት፣ መዓት ጋግ ይደለና። ኢላ 60 ዓመት ገለ ክንገብር ኣለና እምበር ወላ ሓንቲ ከነጽብቦ ንኽእል ኢና። እንዳተመላላእኻ እዩ፣ ምሉእ ሰብ የለን። እዋ። ጎደላኻ እንዳሸፈንካ ኢኻ ትኸይድ። እንቶ እሞ ዜማ ዶ ትገብርላ ትኽእል እዚኣ? እንዳተመላላእና ወላ ሓንቲ እዚኣ ክንከይድ? ብኸምዝን ከምዝን ኢልካ ድሕር ሓሳባት ሂብካኒ፣ እዋ። ዜማ ክገብር እኽእል እየ። ኣብ ዓለምሲ ክገብር ኣይክእልን እየ ተልካ ኣይትገብርን ኢኻ ኩሉ ግዜ። ክገብር ይኽእል እየ ኢልካ ድሕር ኣቢልካ ኸዓ ከም ትገብር ርግጸኛ ድሕር ኮንካ ክትገብር ኢኻ። እግዚኣብሔር ከኣ ይሕግዘካ እዩ፣ ብሓይሊ እግዚኣብሔር ማለት እዩ። ጽቡቕ። ኣይገብርን እየ ተልካ ከኣ ኣይትገብርን ኢኻ። ኣይትኸውን፣ እያ። ዋላ ክትገብራ እንዳኸኣልካስ ኣይትገብረን ኢኻ። እወ፣ nothing is impossible ማለትኪ ኢኺ፣ ከምኡ ኢኺ ትብሊ ዘለኺ። እወ። እሺ፣ ንኺድ። በቃ በሊ፣ ኣብልያ። እስኪ በቲ ናትክሲ ውሰድያ። ሕጂ ንኣብነትሲ፣ ኣነስ፣ ክልተ ንብዓት ኣብ ሓደ ህሞት ክትብል ከለኻስ፣ ኣነስ ክልተ ንብዓት ኣብ ሓደ ህሞት ክገልጾ ከለኹስ፣ ደቂ ኣንስትዮ ብዙሕ ነገር እንድዩ ዘጋጥመካ። እወ። ኣብ ደቂ ኣንስትዮ ማለት እዩ። ሕጂ ኣነስ ከምዚ ንኣብነትሲ፣ ኣብ ግዜ ሕርሲ ክመጸካ ከሎ፣ ኣብ ግዜ ሕርስሲ፣ ነቲ ህጻን ከተውጽኦ ከለኻ ብጣዕሚ ኢኻ፣ በቃ፣ ትንፋስካሲ ኣብ ሞት በጺሓ ትምለስ። እወ። ኣብ ሞት በጺሓሲ ትምለስ። እወ። ግን ንዕኡ ምስ ረኣኻ ኸኣ ትሕጎስ፣ በቃ፣ ናይ ሓጎስ ንብዓት ምሽ ኣሎ። ክትበኪ ጸኒሕካሲ ከምዚ ውላድካ ምስ ሓቖፍካ ኸኣስ እቲ ዝዓበየ ህያብ ስለ ዝኾነ፣ ህያብ ፈጣሪ ስለ ዝኾነስ ትሕጎስ፣ ናይ ሓጎስ ንብዓት ምሽ ኣሎ። እወ። ብኸምኣ ምገለጽክዎ። ኖ፣ ኖ፣ እዚ ሕጂ እንታይ እዩ ይመስለኪ? ሕጂ እዚ እቲ እስኺ በቲ ናትኪ ዓይኒ ወይ በቲ ናትኪ ኩርናዕ እዛ ግጥሚ እዚኣስ ርኢኽያ ማለት እየ። ኤኒወይ፣ ከምኣ ኣይኮነትን። እሺ፣ ንገረኒ በለ። እወ፣ ከምኣ ኣይኮነትን። ነዛ ትብልያ ዘለኺ ግን ካልእ ዋላ ግጥሚ ከዳልወልኪ እምበር፣ በበይነን እየን። ፈኺሳ ድያ ኮይና እዛ ናተይ? ኖ፣ ኖ፣ ፈኺሳ ኣይኮነትን። ናብ ካልእ ወሲድክኒ። እሞ ሕራይ ናብቲ ናትካ እንዶ ምልስ ኣበል እምበር። በቃ፣ እሳ ግደፍያ፣ ከምታ ዘላታ፣ እዛ ናይ ቃንዛን ሕርስን ባላ ባዕለይ ክገጥመልኪ እየ። ሕራይ ጽቡቕ። ብዙሕ ክስታይ ኣይትግበሪ፣ ኣነ ክስታ ክገብረልኪ እየ። ኦኬ፣ ሕጂ እንታይ ንማለት እዩ? ዋላ ነቶም ተዓዘብቲ ንኽበርሃሎም ማለት እዩ። እቲ ሓሳባት ኣብ ገጻት ናይ ፌስቡክ ወይ ኣብ ሶሻል ሚድያ፣ ዝወጽእ ዝነበረ ቅድሚ ወርሒ ገለ ክኸውን እዩ ገለ፣ ብዙሕ ምውዕዋዓት ነይሩ ናይ ደቂ ኣንስትዮ ማለት እየ። ሕጂ ካበይ ተበጊሰ ጽሒፈያ፣ ብዙሓት ክኾልፈካ ዶ? እ? ክኾልፈካ ዶ? በዚያ ንእሽተይ ጀመርካያስ ናይ እዛ መን ሽም እዛ ሞዴል እወ። ብኣ ዶ ክትኮን ትኽእል? እስከ፣ ኸይድ እስከ። ስኒት እያ ሽማ ምሽ? እወ። በዛ ሞዴል፣ ብስኒት ማለት እዩ። እሳ በጺሕክያ ኣለኺ እታ፣ እወ። እወ። ሕጂ እሳስ ሞዴል እያ፣ ኣብቲ ዝብጻሕ በጺሓ ኣላ። እወ። መጀመርታ እውን ክብል ይኽእል እንዴ፣ ግን ብናተይ ዶ ክዛረብ ዝበልኩኻስ ነናቱ ሰብ እንድዩ እቲ ቃንዛ ደሎ፣ በቲ ቃንዛይን ሓጎሰይን ገልጸልካ ማለት እዩ። እሳስ እሳ ናይ ገዛ ናይ ባዕላ ጸገም ኣለዋ። እወ። ጸገማ ንውሽጣ ጌራ ግን፣ ኣብ ዝብጻሕ በጺሓ ማለት ተዓዊታ፣ እቲ ክትበጽሖ ድግብኣስ በጺሓተላ ማለት እዩ። እወ፣ ሕጂ ደሓን። ሕጂ፣ ዋላ በዛ ትብልያ ዘለኺ ኣምጺኽያ ኔርኪ እንዲኺ፣ ግን ዋላ፣ ካልእ ቃንዛ እንድሕር ነይርዋ ኮይኑ እታ ሞዴሊስት እዛ ትብልያ ዘለኺ፣ ዋላ ካልእ ግጥሚ ከኣ ንጽሕፍ እምበር፣ ብትኽክልሲ ኣይመጻኽን። ዋ ንዕባ፣ ደይበጻሕኽያ፣ እታ ኣነ እሞ ዝደልያ ከም ዘለኹ ጓል ሃገርካ ምዃና ስለ ዝተዓወተት ዶ ክኸውን ይኽእል? እሞ እሳ እኮ መጺኣ ኣላ እኮ፣ ኣምጺኽያ እኮ ኣለኺ። እታ ካልኣይቲ 500 ሲ፣ ተቓዛ፣ እታ እታ ካልኣይቲ ግን እንታይ ይብል ኣለኹ? ኣለኒ ኸኣ ንብዓት፣ ኣሕናልኩ ኣብ ውሽጠይ ዝዓቑሮ፣ ምስ ቀብሪ እታ ሄዋን ንብዓተይ ዝቐብሮ። ክልተ ንብዓት እዩ በቃ፣ ንብዓተይ። ደሓን እሞ ንገረና ኣብ ቃንዛን ጽቡቕ። ደስታን ዝመቓቐል ልበይ ይብለኪ ኣለኹ። መስተንፈሲ ስኢነ እምበር ይሓጽረኒ ትንፋሰይ። እቲ ሓደ ንብዓት ብሓበን ዝፈስስ፣ እቲ ካልኣይ ንብዓት ግን ብጓህን ሓዘንን ሕልናይ ዝኸስስ። እሺ፣ ንገረኒ በል ፋና። ገለ ገለ ደቂ ኣንስትዮና ንኹሉ ነገራት ዋጋ ከፊለን፣ ጽዒረን፣ ደኺመን ናብቲ ዝለዓለ ደረጃ ክበጽሓ ከለዋ፣ ንነብሰን ኮይነን ንሽም ሃገረን ህዝበን ከጸውዓ ከለዋ፣ እቲ ብደገ ዝፈስስ ንብዓት ኣሎ፣ ናይ ሓጎስ ንብዓት ማለት እዩ። ጓል ሃገረይ ስዒራ ኢልካ ማለት፣ ከም ናይ ኣብነት ስኒት ሃብተኣብ፣ ሞዴሊስት ማለት እየ። ንዓኣ፣ ርእየ ዝጸሓፍኩዋ እያ። ከምኡ እውን፣ ኣብነታውያን ዝኾና ኣብ ዩቲዩብ ነቲ ሕብረተሰብ ይጠቅም እዩ ዝብልኦ ብሕክምና ወይ ብጥዕና እውን ዝገብራ እውን ከም በዓል ዶክተር ሻሮን ትውክለን ማለት እዩ። እቲ ካልኣይ ንብዓት ግን፣ እተን ደቂ ኣንስትዮ፣ ገለ ኣብ ቲክቶክ ብፍቕሪ ድየን ገለ ነብሰን ዝቐትላ ወይ ሰብኡተን፣ ምስ ደቀን ካራ ገይሮም ዝቐትልወን ገለ ዝኾነ ምኽርታት ደይ ምሃብ ዶ? እዘን ናትና ኣብ ከምዚ ሽግር ወድቃ ቃንዛታትሲ ይፈራረቐካ ማለት እዩ። ከባድ መልእኽቲ። እወ። ዕስል ክብላ ኣብ ዳሳ ወለላ፣ ኩሉ ናታ ክንደይ ክደምቀላ፣ ርጋጽ ብዕራይ ዝልል ዘለላላ፣ ኩሉ ናታ ክንደይ ከምክረላ። እሳ ዋዕሮ ወላዲት ኣንበሳ፣ ናይ ኣዴታት ክብሪ ተላቢሳ፣ ቅልጽም ጎቦዝ ኮይኑ መተርኣሳ፣ ኣብዛ ከብደይ ደሞ ክሕምብሳ፣ ኣነ ባሕሪ ንሳ ድማ ዓሳ፣ ማለ ሃገር ሃየ ንኾስኩሳ። ወለደይ ብዙሕ ተዓዘብቲ ኣጥርያ። ኣዝያ ብልጽቲ ፊልም እያ። ብዙሕ ተዓዘብቲ ዘጥረየት እያ። ብዙሕ ተዓዘብቲ ከኣ ኣለዉኻ ንዓኻ። ክትቅጽል ድያ? ማለት ደዊለን መሓዙተይ ፈለጥተይ ይሓታኒ እያ፣ ክትቅጽል ድያ? እወ፣ ፊልም ወለዶይ ክትቅጽል እያ። ብዝኾነ ኣነ ዘይኮንኩ ክምልሶ ዘለኒ ግን ዋናታት ናይቲ ስራሕ ኣለዉ። ንሳቶም እዮም ዝነግሩኻ። ገለገለ ንኣሽቱ ቴክኒካዊ ጸገማት ነይሩ ማለት እዩ። ናብ ህዝቢ ከቕርብዎ ከምቲ ዝድለ ብዙሕ ጽዒሮም እዮም፣ ገለ ግን ንእሽተይ ቴክኒካዊ ጸገማት ነይሩ። ብዝኾነ ክንቅጽል ኢና ማለት እዩ። ማለት ኣነ ከምኡ ክብል ከለኹስ ኣባል ናይቲ ፊልም ስለ ዝኾንኩ ማለት እዩ። ኦኬ፣ ጽቡቕ። እዚኣ ሲ ንስታር ኢንተርቴይንመንት ኢኺ ክትሓትዮ። ወይ ንመምህር ወልዳይ ክትሓትዮ እምበር ኣነ ደኣ ብዝኾነ ኣብ ቀረባ ግዜ ከዓ ንመጽእ ንኸውን ኢና ማለት እዩ። ጽቡቕ። ሓንቲ ግን ክሓተኪ ካብ ኣዘከርክኒ፣ ከም ሳቤላ ኮንኪ ኸ መፍቀርክኒ ዶ ነይርኪ? ማለተይሲ ኣነ ሕጂ ኣብቲ ተዋስኦ እየ ናይ ሳቤላ፣ ኣብቲ ሪል ህይወት ግን ናትኪ ማለት እየ። ስለዚስ እንታይ ከመይ ትብሊ ማለት እየ? እስኽስ ኣብ ቦታ ናይ ሳቤላ እውን እንተትኣትዊ ነይርክሲ እንታይ ዓይነት ውሳነ ምወሰንኪ? መቸም እንድዒ ኣነ እዚ ኪንግ ሰሎሞንሲ ከመይ ዓይነት ብሩኽ ሰብ ድዩ ይመስለኪ? ኣነ መፍቀርኩኻ። ከመይ ይመስለካ? ንዓይስ ኣይበደልካንን ኣለኻ። ከም ሳቤላ ክኸውን ድሕር ኮይነ ኣይበደልካንን። መሓልፎ ከማን እተን ሰብኣይ እዩ ከምዚአን ኢለን ድብላስ ኣምፂኻስ ተመሳኽረን ኣለኻ። ስለዚ መፍቀርኩኻ ኣይበደልካንን። ካልኣይ ከኣ ኣብ ከምኢታት ደረጃ ከብፅሓካ ዝኸኣለስ እቲ ኣተዓባብያ ክኸውን ይኽእል እዩ። በዚ ናተይ ገምጋም ማለት እዩ። ከይትቐየመለይ ኣተዓባብያ ክኸውን ይኽእል እዩ። ብዓብዩ ከዓ መገዲ የማን ምኣለኹኻ ነይረ። ምኽንያቱ ፍቕሪ ኣለካ ምሳይ፣ ኣነ ከዓ የፍቅረካ እየ። ስለዚስ ኣነ መፍቀርኩኻ ይብል። ኦኬ። መንገዲ የማን ወሲድክሲ እንታይ ብኣንጎሎታት ድዩ ዘሎ ወይስ መንገዲ የማንሲ እስከ ኣነጽር ኣብሊ። መንገዲ የማን ማለት ደኣ ከምዚ እቲ ተታልል ዝነበርካ ደቂ ሰባት፣ ካልእ ካልእ ነገር፣ ነተን ኣዋልድ ናብታ ሓንቲ ካብታ ሓንቲ ትነጥር ዝነበርካ ብዙሕ ነገር ሰብ ወዲ ሰብሲ ምሉእ ኮይኑ ኣይኮነን ዝፍጠር። ኣነ ንስኻንስ ተመላሊእና ኢና። ዝኾነ ጎደለስ ክህልወና ክእል እዩ። ነይርና እዩ ከዓ ተመላሊእና ንኸይድ ማለት እዩ። ስለዚ ተመላሊእናስ ምኸና ማለት እዩ። መኣለኹኻ ካብቲ መገዲ ጸጋም ዝበሃልሲ መኣለኹኻ። ንስኻ ጌጋ ድሕር ኣለካ፣ ኣነ ከዓ ጌጋ ክህልወኒ እዩ። ግን ተኣላሊናስ ክንከይድ ንኽእል ኢና። ንዓይ ኣፍቂርካኒ ኣለኻ ምሽ? ከም ሳቤላ ኮይነስ ኣፍቂርካያ ኣለኻ። ስለዚ ክትሰምዓ ትኽእል ኢኻ። ኣነ ከዓ ክቕይረካ ክእል እየ ማለት እዩ። ስለ ዘፍቅረካ ኣነ ከዓ ከምዚ ናብ ሕማቕ ነገር ክትከይድ፣ በዓል ቤትካ ኮይኑ ወይ ዓርክኻ ኮይኑስ ብሕማቕ ክለዓል ትደሊ ጓል ኣንስተይትስ የላን። ጸቢቑ ብጽቡቕ ክለዓለላ እያ ትደሊ። ዝኾነት ጓል ኣንስተይቲ፣ ዝኾነት ሰብኣያ ይኹን ዓርካ ይኹን ከምኡ እያ ትደሊ። ስለዚ መኣለኹኻ ናብ መገዲ የማን መሪሐስ ካብቲ ነጺልካ ዘሎ ሕብረተሰብሲ ናብኡ መእተኹኻ ማለት እዩ። ብዓብዩ ኸዓ ኣፍራይ ዜጋ ምዃንካ ማለት እዩ። ዋይ፣ እሞ ንሳቤላ ኮፍ በሊ ክብላ ስኽ ዋላ ትተዋስኦ ትዋስእ እየ። እንታይ ደኣ፣ ከምዚ እንድሕር ደኣ ትሓስብለይ ኮንኪ። ኤኒወይ፣ ጽብቕቲ። ስለዚ ፈተውትና፣ ተዓዘብትና፣ ደጊመ ደጋጊመ ርሑስ ሓድሽ ዓመት ይግበረልና። ሕቶታትና እንዳወዳእና ኢና። ሓንቲ ናይ መወዳእታ ሕቶ ክሓታ ደልየ ኣለኹ። እንታይ እስከ፣ ሓንሳ ሓንሳእሲ ኣብ ደገ ወይ ምስ መሳርሕተይ ወይ ምስ ኣዕሩኽተይ ገለ ክዕልል ከለኹስ ብጣዕሚ እዮም ዝስሕቁ። ከምዚ ምሽ ኣሎስ በቃ ማራ እዮም ዝስሕቁ። እዚኣስ ከተስሕቐያ ኢለስ ሒዘያ ይመጽእ ናብዚ ገዛ። ሽዑ ፍሽኽ ትብሊ። ገለ ገለ ኢልክስ ኖርማል ናብቲ ቁም ነገር ትኣትዊ። ሕጅስ ከምዚ እቲ ሓዳርሲ ኩሉ ድዩ ቁም ነገር ክህልዎ ዘለዎ? ማለተይሲ ብኩሉ ምሉሲ ካይሰሓቅካ ዲኻ ክትውድኦ ዘለካ? እወ፣ ሓዳር ማለት ቁም ነገር እዩ። ንኣብነት ኣነ ናይ በዓል ሳንዲያጎ ኮሜዲ ገለ ክትሪኦ ከለኻ ይስሕቕ እየ። ምኽንያቱ ስለ ደዘናግዓኒ ደሎ ማለት እዩ። ኣብ ሓዳር ግን ሓዳር ብዓብዩ፣ ሓዳር ክትብል ከለኻስ ከቢድ እዩ። እቲ ክስታይ ናብ ቁም ነገር፣ ሓዳር ማለት ቁም ነገር ማለት እዩ። እዚ ሓዳር ሕዳር ዝብልዎስ ከምኡታት ማለት እዩ። ካብዚታት ተበጊሱ ኸውን። ስሒቐኪ ከማን ሕጂ። ሓዳር ማለት ቁም ነገር ስለ ዝኾነ ዝበዝሐ ግዜ ናብቲ ናይ ቁም ነገር፣ ናብቲ ጎዲልካ ዘሎ ወይ ናብቲ ክትሰማማዓሉ ነገር ዝግባኣካ ናብኡ ትኸይድ ማለት እዩ። ዝስሕቀሉ ክስታይ ከዓ ኣሎ። እወ፣ ብኸመይ ድየ ልዕልልኪ መስለኪ? ሕጂ ምሽ ኣብ ደገ ትዕልል ትስሕቕ ገለስ፣ ዋይ፣ ሰበይትኻስ ክትስሕቕ ትውዕል ትኸውን፣ ወላ ክትስሕቕ ትሓድር ትኸውን ገለ ብልኻ። ሕጅስ፣ ዋይ፣ በዚ ኣጋጣሚ ከማን ዝበዝሐ ብቁም ነገር ስለ ዝዛረበኒ፣ ዝስሕቀሉ እንተኣሽሙስ ብዙሕ ኣይኮነን። ዋላ እሱ ንባዕሉ እውን ኣብ ቁም ነገር እዩ ዝኣቱ ማለት፣ ዋላ ባዕልኻ እውን ፍቕረይ ኣብ ቁም ነገር ኢኻ ትኣቱ። እወ፣ እሱስ ኣብ ቁም ነገር ይኣቱ እዩ፣ ሓቂ። ስለዚ ኩሉ ከምዚ ተገይፀ ዝውዕል ከይመስሎም። እምበኣር ክቡራት ፈተውትና፣ ደገፍትና፣ መደብና ኣብዚ ዓጺና ኣለና። ዝኾነ ሃናጺ ርእይቶ እንድሕር ኣለኩም ኣብ ቦታ ኮመንት ጸሓፉልና። ዕሰል ክብላ ኣብ ዳሳ ወለላ፣ ኩሉ ናታ ክንደይ ክደምቀላ፣ ርጋጽ ብዕራይ ዝልል ዘለላላ፣ ኩሉ ናታ ክንደይ ከምሕረላ። ንሳ ዋዕሮ ወላዲት ኣንበሳ፣ ናይ ኣዴታት ክብሪ ተላቢሳ፣ ቅልጽም ጎቦዝ ኮይኑ መተርኣሳ፣ ኣብዛ ከብደይ ደሞ ክሕምብሳ፣ ኣነ ባሕሪ ንሳ ድማ ዓሳ፣ ማለ ሃገር ሃየ ንኾስኩሳ። ሃወላለ፣ ሃወላለ።